ሙቕ ሰላምታና ተቐበሉ ክቡራት ተኸታተልቲ ናይዛ ቻነል። ኣብ ታሪኽ ዝኸበረ ዋንጫ ዓለም ተባሂሉ ኣቓልቦ ብዙሓት ወሲዱ ዝጸንሐ ውድድር ዋንጫ ዓለም 2022 እንሆ ትማሊ ሰንበት 20 ሕዳር ጀሚሩ ይርከብ። እዚ ዓለማዊ ውድድር ኣእንጋዲት ሃገረ ቀጠር ኣንጻር ሃገራዊት ጋንታ ኤኳዶር ብዘካየደቶ ጸወታ እዩ ግጥማቱ ጀሚሩ ዘሎ። እቲ ጸወታ ብዓወት ኤኳዶር ኣብ ልዕሊ ቀጠር 2-0 ምዝዛሙ ዝፍለጥ ኮይኑ፣ ቀጠር ድማ በዚ ስዕረት ናይ መጀመርያ ኣእንጋዲት ሃገር ዋንጫ ዓለም ንስዕረት ዝተቓልዐት ብምዃን ዘሕፍር ታሪኽ ሰኒዳ ኣላ። ነዚ ኣመልኪቱ ንናይ ትማሊ ሓፈሻዊ ገምጋም ጸወታን ሎሚ 21 ሕዳር ንዝካየዱ ጸወታታትን ኣመልኪቱ ካፍ ኢንስትራክተር ዳንኤል ዮሃንስ ግራይ ትንታኒኡ ክህበና እዩ። ምክትታልኩም ምሳና ይኹን። እዚ ናይ መጀመርያ ጸወታ ኣብ መንጎ ኣእንጋዲት ሃገር ቀጠርን ኢኳዶርን ዝተገብረ ሓፈሻዊ ገምጋምን ርእይቶን ተመሳሳሊ ብቕዓት ከም ዘለወን እኳ እንተነበረ፣ እቲ ብቕዓተን ኣብ ዝነጥፋሉ ኣህጉር ግን ዝተፈላለየ ደረጃ ኩዕሶ እግሪ ስለ ዘለዎ፣ ዋላ እኳ ኣብቲ ማእከላይ ደረጃ ወይ ድማ ኣብቲ ብቕዓት ተመሳሳሊ ዘምስሎ ነገር እንተሃለዎ፣ ግን እቲ ዝጻወታሉ ባይታ ናይ ኢኳዶር፣ ላቲን ኣሜሪካ፣ ኣብኡ ዘሎ ዓይነት ኩዕሶ እግርን ደረጃ ምዕባሉን ምስ ናይ ኤሽያ ኣዝዩ ፍልልይ ስለ ዘለዎን፣ ከምኡ ስለ ዝኸውነን እውን ትማሊ ናይ ቀጠርን ናይ ኢኳዶርን ጸወታ ኣዝዩ ዝተፈላለየ ብቕዓት ዘለወን ክልተ ጋንታታት ሓደ፣ ካልኣይ እውን ንዋንጫ ዓለም ደረጃ ዝበቅዕ ዓይነት ኣቀራርባን ኣጸዋውታን ናይ ቃጠር ዘይምህላው፣ ብኻልእ ወገን እቲ ጸወታ ከምቲ ዝድለ ሰሓቢ ኣይነበረን። ኣብቲ ጸወታ ምስ ንኣቱ፣ ቀጠራውያን ነቲ ኣጸዋውታ ዝመለኽዎ 5-3-2 ነዊሑ እውን ዝሰርሕሉ፣ ኣብዚ ናይ ትማሊ ግን ምስ ናይ ኢኳዶር 4-4-2 ብመንጽር እቶም መለክዒታት ናይ ኩዕሶ እግሪ ናይ ብቕዓት መለክዒታት፣ ቴክኒካዊ፣ ታክቲካዊ፣ ኣካላዊ ብቕዓት፣ ኣእምሮኣዊ ዝበሃል በርባዕቲኡ ተበሊጾም፣ ኣብ ኩሉ ሸነኽ ናይቲ ቦም ሜዳን ኣብ ኩሉ ግዜ ናይቲ ጸወታን ብዓብላልነት ናይ ኢኳዶር ይኸይዱ። እዚ እንታይ እዩ ዘርእየካ? ቀጠር መጻረዪ ከይገበረት ከም ምስታፍ ዕድል ዝረኸበቶ መጠን፣ እቲ ብድሆታት ወይ ድማ እቲ ጸቕጥታት ካብ ዓበይቲ ክለባት ሃገራት ከጋጥማ ዝኽእል ከይፈተነት ናብዚ መድረኽ እዚ ምእታዋ፣ እዚ መድረኽ ዋንጫ ዓለም እዚ ንዓኣ ልዕሊ ዓቕማ ከም ምዃና እዩ ዘርእየካ። እሱ ከዓኒ ኣብቲ ኣጸዋውታ ናይ ራዕዲ ኣቀራርባ ወይ ድማ ናይ ራዕዲ ንጥፈታት ካብቶም ተጻወትቲ ይረአ ነይሩ። ሓደ ሓላዊ ልዳት ሰዓድ ኣልሻብ ክልተ ዓበይቲ ጌጋታት፣ ልዕሊ 80 ግጥም ኣህጉራዊ ግጥማት ዘካየደ ምኩር ተጻዋታይ፣ ኣብ 3 ደቂቕ እታ እተሰረዘት ጎል ናቱ ጌጋታት ነይርዋ። እታ ፍጹም ቅላዕ መቕጻዕቲ ዝተረኽበት ወይ ድማ ሪጎለ ዝተረኽበት ድሒራ እውን ዝኣተወት፣ እሳ እውን ናቱ ጌጋ ውሳኔታት ነይርዎ። ስለዚ እቲ ኩነተ ኣእምሮ ናይቶም ተጻወትቲ ኣብ ርጉእን ርእሰ ምትእምማንን፣ ነቲ ዘለካ ብቕዓት ንምግባር ኣብ ርግኣትን ርእሰ ምትእምማንን ኣይነበረን፣ ኣብ ራዕዲ እዩ ነይሩ። እዚ ክብለኪ ከለኹ፣ ኣብቲ ታክቲካዊ ኣጸዋውታ ናይቶም ተጻወትቲ ከዓኒ ቀጠር ኣብ ሃጓፋት ቦታን ግዜን ንኢኳዶር እኹል ሂቦሞም። ኢኳዶራውያን ናይ ውልቂ ታክቲኮም፣ ናይ ግሩፕ ታክቲኮም፣ ናይ ጋንታ ታክቲኮም ብዘይ ገለ ጸገም ናይ ኣንጻር ጋንታ ወይ ድማ ብዘይ ገለ መኻልፍን ብድሆታት ናይ ኣንጻር ጋንታን እዮም ከም ድሌቶም ክዕንድሩ ኣምስዮም። እዚ ጸወታ እዚ ብመንጽር ውድድር ዋንጫ ዓለምን መድረኽ ዋንጫ ዓለምን ኣብኡ ክህልወካ ዘለዎ መሰረታውያን ነገራት ካብ ቀጠር ኣይተረኽቦን። እንታይ ማለት እዩ? ዓባይን ንእሽተይን ጋንታ ወይ ድማ ሓያልን ድኽምትን ጋንታ ክህልዋ ይኽእላ እየን። ግን እታ ድኽምቲ ትበሃል ጋንታ መሰረታዊ ታክቲካዊ ኣጸዋውታ ብሓባር ኣጽቢብካ ናይ ምክልኻል ወይ ድማ ንኣንጻር ጋንታኻ ናይ ምሽጋር፣ ዋላ ኣይትብለጾ፣ ጽቡቕ ጸወታ ኣይተርእዮ፣ ነቲ ዝዕብልለካ ጋንታ፣ ዝበልጸካ ጋንታ ግን ኣጽቢብካ ናይ ምክልኻል ባህሪ እናረኣኻ ከተሸግሮ እትኽእለሉ መሰረታዊ ኣጸዋውታ ካብ ቀጠር ኣይተረኽበን። ስለዚ ቀጠራውያን ትማሊ ብመንጽር እቲ ኣብኡ ዝፍጸም ዝነበረ መጥቃዕትታት እንድሕር ርኢና፣ ኣብ 3 ደቂቕ ዝተሰረዘ ጎል፣ ኣብ መበል 16 ደቂቕ ፔናልቲ ተረኺብዎ ጎል ኣትይዎም፣ ኣብ መበል 31 ደቂቕ ካልኣይ ጎል ኣትይዎም። እዚ እንታይ ርእየካ? ሓንቲ ኣንጻር ጋንታኻ ኣብ ውሽጢ 15 ደቂቕ ናይ ክፋላት ናይቲ ጸወታ፣ ነቲ 90 ደቂቕ እንድሕር ናብ 15 15 መቒልናዮ፣ ሽዱሽተ ክፋላት ናይ ጸወታ እዩ ዝኸውን። ኣብ ነፍሲ ወከፍ 15 ደቂቕ ሓደጋታት እንድሕር ትፍጽመልካ ኣላ ኮይና፣ እሞ ከዓ ጎል ተእትወልካ እንድሕር ኣላ፣ እስኻ ከዓ ዋላ ሓንቲ መጥቃዕቲ እንድሕር ዘይትፍፅም ኣለኻ ኮንካ፣ እቲ ኣንፃር ጋንታ ወይ ድማ ቀጠር ንኢኳደር ከም መጋጥምቲ ዘይኮነት መለማመዲ ጋንታ ኮይና እያ ኣምስያ። ስለዚ ቀጠር ትሕቲ ብቕዓት ኣብዚ ፀወታ እዚ ነይሮም። ኣልሞዝ ዓሊ፣ ኣክራም ዓፊፍ ዋላ ሓንቲ ክገብሩ ይከኣሉን። ሓላው ልዳት ሰዓድ ኣሸዓብ እውን ናቱ ጌጋታት ነይርዎ ኣብቲ ፀወታ፣ ናይ ውሳኔታት ጌጋታት። ብሓፈሻ ከዓኒ እቲ ታክቲካዊ ኣፀዋውታ ናይታ ጋንታ ከም ዝበልኩኺ ኣግረሲቭነስ ወይ ድማ ናይ ሓይሊ ናይ ምቅላስ ናይ ምክልኻል ባህሪ ኣይነበሮን። ኩዕሶ ኣብ ማእኸል ናይ ምቁፅፃርን ምብላፅን ኣይነበሮን። ኣብ ቅድሚት መጥቃዕቲ ንምፍፃም ኣብ ከባቢ ልዳት ናይ ኢኳዶር ኣብ መበል 49 ደቂቕ እዮም ሓንሳብ ኩዕሶ ኣብ ውሽጢ ልዳት ናይ ኢኳዶር ተቋፃፂሮማ። ስለዚ ሙሉእ ብሙሉእ ተዓብሊሎም። እቲ ፀወታ ከዓ ኣብ ቀዳማይ 45 ደቂቕ 2 ብ0 ምስ ተወደአ፣ ድሕሪኡ ኣብ ካልኣይ ክፋል ግን ኢኳዶር ምስ ኣተው ዕማምና ወዲና ኢና፣ ንዝቕፅል ፀወታ ክንሓስብ ኣለና ብዝብል እቲ ምጉያይ ወይ ድማ ናይ ምቅላስ ባህሪ ኣጉዲሎም ብተዛነ ተፃዊቶም እዮም ካልኣይ ክፋል ወዲኦሞ። ከምኡ እውን ነቶም ብሉፃት ሰለስተ ተፃወቶም ኣጥቃዕቶም ቫለንሲያን ስትራዳን ከምኡ እውን ኣከፋፈሊኦም ካሴዶ ቀይሮም ወፂኦም። ነቶም ሰለስተ ብሉፃት እዚኦም፣ ነቶም ሰለስተ ናቶም ብሉፃት እንታይ ማለት እዩ እዚ? ድሕሪ ዕረፍቲ ምቕያሮም እቲ ውፅኢት የዕጋብን ስራሕ ከዓ ዘህልኽ ዘድክም ኣብ ካልኣይ እብረ የብልናን። ኣንፃር ጋንታና ከዓ ኣብ ካልኣይ እብረ ዘምፅኦ ለውጥን ዝገብረልና ፀቕጥን ስለ ዘየለ እቲ ስራሕና ወዲእና ብተዛነ ኢና ንውድኦ ወይ ድማ ብተጠንቀቕ ኢና ንውድኦ ዝብል ናብ ናይ ካልኣይ ፀወታ ዝሓስብ ኣተሓሕዛ ፀወታ እዮም ተፃዊቶም። ድሕሪ ዕረፍቲ ቀጠራውያን ኣብቲ ፀወታ ነቲ ፀወታ ቁሩብ ተማቒሎሞ ክኾኑ ይኽእሉ እዮም፣ ተሳቲፎሞ ክኾኑ ይኽእሉ እዮም። ዘምፅእዎ ሓደገኛ ፈተነታት ወይ ድማ ዕብላለ ኣብ ልዕሊ ኢኳዶር ግን ኣይነበረን። እዚ ነቲ ፀወታ ተሳቲፎሞ ንብሎ ገለ ምቅብባላትን ገለ ፈተነታትን ዝገበርዎ ምውራድ ኣተሓሳስባን ኣተኣላልያን ናይቲ ፀወታ ምውራድ ናይ ኢኳዶር እዩ። ኣይ ቃልሲ ኣጉዲሎም፣ ምጉያይ ኣጉዲሎም፣ እንደገና ከዓኒ ዳርጋ ተዛንዮም እዮም ካልኣይ እብረ ተፃዊቶም። ኣብዚ ከምዚ ኩነታት እዮም ቀጠራውያን ካልኣይ እብረ ነቲ ፀወታ ክማቐልዎ ጀሚሮም፣ ሰሙን ቁሩብ ክፃወቱ ጀሚሮም። ግን ነቲ መጥቃዕትን ጎላትን ክማቐልዎ ይከኣሉን ወይ ድማ ዝጥቀስ ፈተነታት ኣይገበሩን። ብዕብላለ ናይ ኢኳዶር 2 ብ0 ተወዲኡ ማለት እዩ። እስከ ናብዞም ከዋኽብቲ ተፃወትቲ ናይ ኢኳዶርን ናይ ቀጠርን ክንከይድ ሓሓደ ተፃወትቲ ከነልዕል እሞኒ ናይ ቀጠር ዓሊ ሞየዝ ኣብ ኤሽያን ካፕ ትሽዓተ ሸቶታት ዘቑፀረ ተፃዋታይ እዩ ናብዚ ፀወታ ኣትዩ ነይሩ። ከምኡ እውን ተፃዋታይ ናይ ኤኳዶር ኢነር ቫሌንሽያ። ብመንፅር እዚኦም ክልተ ተፃወትቲ ከመይ ምገለፅካዮም? ሕጂ እንታይ እዩ ውልቀ ተፃወትቲ ውዱእ ስራሕ ወይ ድማ ኣፈፃፅማ ናይ ጎል ከርእዩ እንድሕር ኮይኖም እክብ ስራሕ ናይታ ጋንታ ካብ ድሕሪት ኣብ ማእኸል ኣብ ቅድሚት ዘሎ ሓደ ብልጫ ከርኢ ኣለዎ ወይ ድማ ሓደ ተወዳዳርነት ከርኢ ኣለዎ። ስለዚ እዞም ክልተ ኣልሞዝ ዓልን ቫሌንሽያን ኣብዚ መድረክ እዚ ኣልሞዝ ዓሊ ዋላ ሓንቲ ንምንታይ ዘይገበረ ወይ ድማ ቫሌንሽያ ንምንታይ ደሚቑ ኢልና ኣብ ነንሕድሕዶም ብዘሎ ብቕዓት ኣይኮናን ከነወዳድሮ። እሶም ሓቒፎመን ኣብ ትሕቲኦም ዝፃወቱ ዘለዉ ተፃወትን ጋንታን ናተን ብቕዓት እዩ ንዕኦም ከወዳድሮም ዝኽእል። ከም ዝበልናዮ ኢነር ቫሌንሽያ ጋንቱ ሓያል ብልፅቲ ውዕልልቲ ኣይኮነትን ደላ ገና፣ ግን ብመንፅር ናይ ቀጠር ዘሎ ሃጓፋት ተጠቒሞም ብቐሊሉ ዕድላት ክፈጥሩ ስለ ዝኸኣሉ ንሱ ከዓ ናይዚ ዕብላለ ናይ ኢኳዶር ተጠቒሙ ንነብሱ ክልተ ጎላት ከመዝግብ ክኢሉ ኣሎ ወይ ድማ ደሚቑ ክወፅእ ክኢሉ ኣሎ። በንፃሩ ከዓኒ ኣልሞዝ ዓሊ ከዓኒ እታ ጋንታ ካብ ድሕሪት ይኹን ካብ ማእኸል ኩዕሶ ተቆፃፂራ እውን እዚ ዝበሃል ዝጥቀስ ዕድላት ወይ ድማ ምቕባል ንዕኡ ናይ ጎል ዕድላት ክትፈጥረሉ ስለ ዘይከኣለት ሓደ ብዓብላሊ እታ ጋንታ ከዓ ተበሊፃ ኣብ ልዕሊ ኢኳዶር ዋላ ሓንቲ ነገር ከተርኢ ስለ ዘይከኣለት እሱ ናይ ምጥቃዕ ኣበርክትኡ ክገብር እውን ዕድል ኣይረክብን እዩ። ምክንያቱ ኢኳዶር ወይ ድማ ሓንቲ ጋንታ እንድሕር በሊፃትካ ዓብሊላትካ ንስኻ ከዓ ዋላ ሓንቲ ክትገብር እንተ ዘይከኣልካ እቲ ዝበዝሕ ኣበርክቶኻን ፃዕርኻን ነቲ ዕብላሊኣ ንክትቋፃፀር ናይ ምክልኻል ስራሕ ኢኻ ትሰርሕ። ስለዚ ናይ መጥቃዕቲ ስራሕ ንክሰርሕ እንድሕር ኮንካ ነቲ ኩዕሶ ክትቋፃፀሩን ክትበልፅን ክትክእል ኣለካ። ኣብቲ ዝበለፅካዮ ናይ ምቁፅፃር ኩዕሶ ንቅድሚት በፂዕካ ናይ ጎል ዕድላት ክትረክብ። ኣብዚ ግን ክበፅሑ ስለ ዘይከኣሉ ኣልሞዝ ዓሊ ዝገበሮ በደል ወይ ድማ ዘጉደሎ ነገራት ኣሎ ክንብል ኣይንኽእልን ኢና። ኢነር ቫለንሽያ ግን ነተን ተረኽባ ዕድላት ክሳብ ሰለስተ ጎላት ቴክኒካሊ ወይ ድማ ታክቲካሊ ሰለስተ ጎላት ከም ዘእተወ እዩ ዝቑፀር። ዋላ እታ ተሰረዘትሉ ብሉፅ ኮይኑ ክረአ ዝገበሮ ናይ ቃጣር ምድካምን ናይ ደቂ ጋንትኡ ከዓ ብቐሊሉ ዕድላት ክፈጥሩን ምቕባል ኩዕሶ ከቐብልዎ ምኽኣሉን እዮም። ኢኳዶር ንቫለንሲያ ካሴዶ ዘቐበሎሞ ፔናልቲ ዝተረኽበት ኩዕሶ ሓደ ካብቲ ብልጫ ናይ ኢኳዶር፣ ካሴዶ ኣብ ብራይተን እናተኸላኸለ እዩ ዝፃወት፣ ንቕድሚት ብዙሕ ኣይከይድን እዩ ነይሩ። ኣብዚ ግን ናይ ቀጠር ሃጓፍ ቦታን ኩነታትን ምስ ረኣየ ዘስግኦ ነገር ስለ ዘየለ እንዳተኸላኸለ ዘከፋፍል ክኸውን ዘድልዮ ነገራት ኣይተራእየን። ንቕድሚት ክኸይድን ኣብቲ መጥቃዕትታት ክሳተፍ ተራእዩ። ሓደ ካብኡ ከዓኒ ኣብቲ ናይ ምብሳዕ ቦታ ዝበሃል፣ ካብቲ ምቁጽጻር ዝበሃል ማእከል ቦታ፣ ካብቲ ኩዕሶ ምቁጽጻር ዝበሃል ማእከል ቦታ ወጺኡ ናብ ቅድሚት በሳዒ ኩዕሶ ሂብዎ ንኢነር ቫለንሽያ። እሳ ከኣ ፔናልቲ ተረኺባ ናብ ጎል ተቐይራ። እዚ ሕጂ ናይ እታ ጋንታ ብልጫ ኣብ ልዕሊ ቀጠር ንኢነር ቫለንሽያ ሓጋዚ ኮይኑ ኣምሲ ማለት እዩ። እዛ ብኢነር ቫለንሽያ ተመዝጊባ ዝነበረ ሸቶ እሞ ድሒራ ብቫር ዝተሰረዘት ሸቶ ኣካታዒት እያ ዘላ። ኣብዚኣ እንታይ ትውስኾ ኣለካ ዳኒ? ኣነ ሕጂ ትማሊ ምስ ረኣኹዋ ብጣዕሚ እያ ገሪማትኒ። ኣብዚ ግዜን ወይ ድማ ስእለ ኣእምሮ ንሰማዕትና ከነትሕዞም ይኸብደና ይኾን እምበሪ፣ እታ መግለጺ ተዋሂባታ ዘላ፣ እቲ ሓላዊ ልዳት ናብቶም ተጻወትቲ ናቱን ናይ ኢኳዶርን ንክጻወት ኢሉ ምስ ወጸ፣ ሓደ ተጻዋታይ ከኣ ብድሕሪኡ ምስ ተረፈ ንዕኡ፣ እቲ ተጻዋታይ ከም ሓላዊ ልዳት እዩ ዝረአ ኣብ መስመር ኦፍሳይድ ክትርኢ ከለኻ። እቲ ተጻዋታይ ከም ሓላዊ ልዳት ኮይኑ፣ እቲ ሓላዊ ልዳት ከኣ ከም ተጻዋታይ ኮይኑ እዩ ዝረአ። ስለዚ እዞም ከምዚ ኩነታት እዩ ኦፍሳይድ ኣቢልዋ ዝበልዋ ቫር፣ ኣነ ከኣ እንታይ መብርሂ ምሃብኩላ፣ እቲ ሓላዊ ልዳት ካብ ልዳቱ ክወጽእ ከሎ ምስ ተንከፋ፣ ኣብኦም ምስ ተተንከፈት እያ ነቲ ኦፍሳይድ ትረአ። ካብቲ ክትጅመር ከላ ኣይኮነትን ትረአ። ካብቶም ሓለውቲ ልዳን ተጻወትን ተጨቃጭቆም ዝተንከፉላ ሰዓት፣ ኣብታ ተንከፈትላ ዘሎ ፖዚሽን ናይ ተጻወትቲ ናይ ክልቲኤን፣ እንድሕር ኦፍሳይድ ናይ ኢኳዶር ይገብሮ ኮይኑ፣ እሞ ከኣ ምስ ተጻዋታይ ናይ ቀጠር ኣነጻጺርካ ኣብቲ ምጭቕጫቕ ዘሎ ተጻዋታይ እንድሕር ኮይኑ፣ እቲ ሓላዊ ልዳት ከም ተጻዋታይ ተሰሪዑ ካብ ድሕሪት እዩ ዝመጽእ ዘሎ። ስለዚ ካብ ድሕሪት መጺኡ ይዋሳእ እንድሕር ኣሎ፣ እግሪ ናይ ኢኳዶር ነቲ ሓላዊ ልዳት ክትበልጾ ኣለዋ፣ ንተጻዋታይ ጥራይ ኣይኮነት ክትበልጾ ዘለዋ። ስለዚ ኣነ ከም ዝርድኣኒ ንተጻዋታይ ናይ ኢኳዶር በሊጻቶ ኣላ፣ እቲ እግሪ ናይ ሓላዊ ልዳት ግን ካብኦም ንላዕሊ ንድሕሪት ተሪፉ ኣሎ ዝብል ገምጋም ኣለኒ። ናተይ ውልቃዊ ርእይቶ እዩ። እዛ ጉዳይ እዚኣ ምናልባት ብዝርዝርን ብዕምቆትን ምስ ረኣይዋ ሓደ መግለጺ ወይ ድማ መብርሂ መተኣማመኒ ዝኾን መብርሂ ይህቡና ኾኑ። ንዓይ ግን ክሳብ ሕጂ ኣካታዒት እያ። ንመጀመርያ ግዜኣ ኣእንጋዲት ሃገር ኣብ መኽፈቲ ዋንጫ ዓለም ዝተሰዓረት ኮይና ታሪኽ ሒዛ ዘላ ሃገረ ቀጠር። ካብዚ ተበጊሶም ብዙሓት ተንተንቲ እንታይ ይብሉ ኣለዉ ሰሚዕካ እውን ትኸውን ኢኻ። ቀጠርሲ ቢልዮናት ገንዘብ ዋንጫ ዓለም ዓዲግላ ክኸውን ይኽእል እዩ፣ ግን እሙናት ደገፍትስ ክዕድገላ ወይ ከምጽኣላስ ኣይከኣለን ተባሂሉ ይግለጽ ኣሎ። እዚ ካበይ ተበጊሱ እዩ? 2-0 ተሳዒራ ምስ ወጸት ዕረፍቲ ዳርጋ ደገፍታስ ዳርጋ ፍርቆም ወጺኦም እዮም ካብ ሜዳ። ኣብዚ እንታይ ምበልካ ዳኒ? ካብዛ ሃገራዊት ጋንትኦምሲ እንታይ ክኸውን ዘለዎ ትጽቢቶም ምበልካ? ብዛዕባ ሓንቲ ሃገር ከም ሃገር ክትጻወት ንሃገር ክትውክል እንድሕር ኮይና ወይ ድማ ደገፍታ እውን ከም ሃገር ክድግፉ እንድሕር ኮይኖም እቲ መንነት፣ ዓሚቕ መንነት ዝበሃል ኣገዳሲ እዩ። ስምዒት ናይ ሃገራውነት መንነት ዝበሃል ኣዝዩ ኣገዳሲ እዩ። ሃገራዊት ጋንታ ቀጠር ንምእንጋድ ዋንጫ ዓለም ዝረኸበቶ ዕድላት ንዕኡ ክትጋፈጦ ኢላ ዝቐረበቶም ተጻወትቲ ካብ ርዕመት ዝመጹ እዮም። ናታ ዝተወልዱ ናታ መበቆል ዘለዎም ኣይኮኑን ዝበዝሑ። ስለዚ ብርዕመት ዝተዳለዉ ተጻወትቲ ሃገራዊ መንነት ብዙሕ ዘይብሎም ዕምቀት ናይቲ ስኳድ ኣብ ስምዒትን ቃልስን ክኣትወልካ ወይ ድማ ንመንነቱ ክቃለሰልካ ዘለዎ ተኽእሎ ብዙሕ ኣይኮነን። ብተመሳሳሊ እቶም ደገፍቲ እውን ዝበዝሑ ደገፍቲ ተኸፊሎም ዝድግፉ፣ ነቲ ስራሕ፣ ነቲ ምድጋፍ ከም ስራሕ ዝርእይዎ ደገፍቲ እምበር ናይ ብሓቂ ቀጠራውያን ደገፍቲ ብዙሓት ክህልዉ ይኽእሉ እዮም። ግን ኣብቲ ቀጠራውያን ደገፍቲ ንባዕሉ ተወሰኽቲ ደቂ ካልእ ስደተኛታት ንኸማሙቕዎ ተባሂሉ ዝወሃብ ደገፍ እዩ። እዚ እውን ርዕመት እዩ። ስለዚ ዕሙቕ ዝበለ ናይ መንነትን ናይ ሃገራውነትን ዝኾነ ስኳድ ወይ ድማ ጋንታ ስለ ዘይኮነ ብሉጽ ውጽኢት ከምጽእ ኣሸጋሪ ኮይኑ ኣሎ። ምናልባት እዚ ነዊሕ ግዜ ይወስድ ይኸውን ብኸምዚ ዓይነት ሓንቲ ጋንታን ሓንቲ ሃገርን ክትሰርሕ። ግን እቲ ኣብዚ ሕጂ እዋን ዘላቶ ብቕዓት ደገፍታ ይኹኑ ተጻወትታ ንዋንጫ ዓለም ዝበቅዕ ናይ ሃገራዊ ወንን ሃገራዊ መንነትን ዝወነኑ ኣይኮኑን። ሎማዓንቲ ጸወታ ዘሎ እንግሊዝ ምስ ኢራን፣ ሰኔጋል ምስ ሆላንድ፣ ከምኡውን ሕቡራት መንግስታት ኣሜሪካ ምስ ዌልስ እየን። ሰኔጋል ንዓወት ኤኳዶር ሪኣ እያ ኣንጻር ሆላንድ ካብ ቀዳማይ ምድብ ክትጻወት። ኣብዚ ዘለካ ሓፈሻዊ ርእይቶ ብምሃብ ክንዛዝም። ሰኔጋል ደይ ጽቡቕ ዕድል፣ እቲ ቀዳማይ ሃጓፍን ጌጋታትን ናይ ቀጠር ኢኳዶር ከሲባትሉ ኣላ። ስለዚ ሰኔጋል ንዓኣ ጸቕጢ እዩ እዚ። ምኽንያቱ ኣብ ልዕሊ ሆላንድ ንክትዕወት ዘድልያ ጸዓትን ስራሕን ኣዝዩ ከቢድ እዩ። 3 ነጥቢ ከኣ ድሮ ኢኳዶር ሒዛ ስለ ዘላ፣ ኣብዚ ምድብ ከዓኒ ብዓብላልነት ክትሓልፍን ቀዳመይቲ ኮይና ክትወጽእን ብብዙሕ ተገሚታ ዘላ ሆላንድ ብዙሕ ኣሸጋሪ ዝኾነ ብድሆታት ከጋጥማ ኣይክእልን እዩ ዝብል ገምጋም ስለ ዘሎ፣ እቲ ቃልሲ ኣብ መንጎ ኢኳዶርን ሰኔጋልን ንኻልኣይ እዩ። ስለዚ ሰኔጋላውያን፣ ቃጣር ሕጂ ዘምጽኣቶ ሃጓፋትን ዝገበረቶ ጌጋታትን ብስምዒት ብዓቕምኻ ልዕሊ ዓቕምኻ ብምሕሳብ ዝተጻወትዎ ጸወታ ስለ 2-0 ተሳዒሮም ዘለዉ፣ ሕጂ ኣብቲ ቀዳማይ ጸወታኦም ንሰለስተ ነጥቢ ንምርካብ ኢሎም ዝተቓለስዎ ቅልስ ከም ዘየዋጽኦም ፈሊጦም፣ ሕጂ ኸኣ ንኸይዋረዱ ኢሎም ዝገብርዎ ምክልኻልን ምጥንቃቕን ንሴኔጋል ጸቕጢ ክፈጥረላ፣ ከምዚ ኢኳዶር ፈንዮም ዝተጻወትዎ ኣይክጻወትዎምን እዮም። ስለዚ ሴኔጋል እዚ ጸቕጢ እዚ ምስ ሆላንድ ሒዙ መጺኡ፣ ንሆላንዳውያን ብዝተኻእሎም መጠን ማዕረ ከውጽእዎም ተኽኢሎም ወይ ድማ ብጥንቃቐ ክሕዝዎም ተኽኢሎም ሓደ መኽሰብ እዩ። ተዘይኮይኑ ግን ምስ ሆላንዳውያን ዘለዎም ጸወታ ብስዕረት እንድሕር ወዲኦሞ፣ ምስ ኢኳዶር ክጻወቱ ከሎ ኢኳዶር ናይቲ ገጥም ምሕደራ ላዕለዋይ ኢድ ክትሕዝ እያ። ምክንያቱ ብገፊሕ ብቐሊሉ ንቀጠር ክስዕርዋ ንሴኔጋል ክኸብዶም እዩ። ቀጠር ብውሕዱ ንሆላንድ ስለ ዘይትስዕራ ገለ ነገር ከዓ ክትገብር ስለ ዘለዋ ንሴኔጋል ኣሸጋሪት ክትከውን ስለ ትኽእል ሴኔጋላውያን ኣብ ጸቕጢ ኣለዉ ነዚ ጸወታ እዚ ምስ ሆላንድ ክጻወቱ ከለዉ። እዚ ጸቕጢ ከዓ ብናይ ኢኳዶር ሰለስተ ነጥቢ ምርካብን ሓያል ጋንታ ምዃና ሆላንድን እዩ። ኣብተን ካልኦት እንግሊዝን ኢራንን ዘሎ ጸወታ፣ እዚ ጸወታ እዚ እንግሊዛውያን ድሕሪ 1966፣ ድሕሪ 66 ዓመት ዋንጫ ደቋምትሉ ዘሎ ዓመት እዩ። እዚ ግዜ እዚ ኣዝዩ ነዊሕ ከም ምዃኑ መጠን፣ እሞ ኸዓ ንእንግሊዝ ነታ ኣብ ዓለም ብሉጻት ኢና ንሕና፣ ብኩዕሶ እግሪ ብምሕደርኡን ምጽዋቱን ዝበለጽና ኣብ ዓለም ንሕና ኢና ዋናታቱ ዝብሉ፣ እዚ ግዜ እዚ ሕጂ ንዕኦም ወሳኒ መድረኽ እዩ። ድሕሪ ብዙሕ እቲ ውጽእ ዝብል ናይ ፍልስፍና ኩዕሶ እግሪ ኣብ ዓዲ እንግሊዝ ምስ ምምጻእ ኣሰልጣኒ ኣርሰን ቨንገር ናብ ዝሓሸ ኣጸዋውታ ወይ ድማ ናብ ዝሓሸ ምልከት ኩዕሶን ኣጸዋውታን ቀይሮም ኣለዉ። ብንኣሽቱ ተጻወትቲ እውን ክኣምኑ ጀሚሮም ኣለዉ። እንግሊዛውያን ኣብዚ ሕጂ እዋን ሳውዝጌት ዝገበሮ ወይ ድማ ዝሃነጾ ጋንታ ቅድም እንግሊዛውያን ብፕሮፋይል ዝበሃል ወይ ድማ ብሽምን ዝናን እዮም ተጻወትቲ ዝመርጹ ነይሮም። ንብዙሕ ግዜ ንንኣሽቱ ዕድላት ኣይህቡን እዮም ነይሮም። ሕጂ ግን ብብቕዓት ወይ ድማ ብዘለካ ደረጃ ብቕዓት እምበር ብዝና ዝበሃል ምምራጽ የለን ዝብል ንመንእሰያት ዘሳተፈ ጋንታ ሃኒጹ ኣሎ። ድሮ እውን ኣብ ዝሓለፈ 2018 ኣብቲ ናይ ርብዒ ፍጻሜ ሓሊፎም፣ ኣብ ዋንጫ ኣውሮጳ ንዋንጫ በጺሖም ምስ ጥልያን ተሳዒሮም። ስለዚ ኣብቲ ከባቢ ናይቲ ዋንጫ ምውሳድ ዘሎ ብቕዓት በጺሖሞ ስለ ዘለዉ፣ ሎሚ ዓመት ብጀካ እዚ ናይ ምድብ ምሕላፍ ንናይ ዋንጫ ምውሳድ እውን እቲ መደቦም ብኸምኡ ዝሓዝዎ ይመስለኒ። ኣብዚ ናይ እንግሊዝ ጋንታ እቲ ዝሓየለ ጎና እቲ ዝበዝሐ ኣማራፅታት ናይ ተፃወትቲ ሎሚ ዓመት ኣለዋ ኣብዚ ኩሉ ቦታ። እቲ ድኹም ዝበሃል ጎና ግን ኣብ ድሕሪት ኣብ ናይ ማእኸል ምክልኻል ዘለዉ ከም በዓል ማጉየርን ሶንስን ብሉፃት ወይ ድማ ወርልድ ክላስ ተፃወትቲ ኣይኮኑን። ማጉየር ንባዕሉ ኣብ ጋንቱ ብዙሕ ዕድላት ኣይረክብን እዩ ዘሎ። ስለዚ እንግሊዝ ኣብ ኩዕሶ እግሪ ዓለም ከዓኒ ንሓደ ክልተ ፀወታታት ብብልጫታትካ ክትዕወተሉ ትኽእል ኢኻ። ዋንጫ ክትወስድ ተኾንካ ግን ሓያል ናይ ምክልኻል ዓቕሚ ክህልወካ ስለ ዘለዎ እዚ ሽግር ናይ ምክልኻላ ንዓኣ ከየሸግር ኣይተርፍን እዩ። ኢራን ኣብዚ ምድብ እዚ ሃንደበትነት ክትፈጥር ትኽእል እያ እኳ ተተባህለ ብዙሕ ኣዝዩ ሓያል ብቕዓት ዘለዋ ክንብል ኣይንኽእልን። ግን ናይ ኢራን ባህሊ እንድሕር ርኢናዮም ኮይንና ናይ ምቅላስ ባህሪ ዘለዎም እዮም። ብፍላይ ድማ ኣሰልጣኒኦም ካርሎስ ኪሮዝ ናይ ዓበይቲ ጋንታታት ክመጻ ከለዋ ንዕአን ንምብዳህን ንዕአን ንምቅላስን ንዕአን ንምሽጋርን ዝጥቀመሉ ታክቲክ ኣዝዩ ፍሉጥ እዩ። ሓደ ከም ኣብነት ኣብ ማንቸስተር ዩናይትድ ከሎ ኣንጻር ባርሰሎና፣ ባየር ሙኒክ ንኣርሰን ቨንገር ክሕግዞ ከሎ ናይ ምክልኻል ባህርን ናይ ምቅላስ ባህርን ብታክቲክ ኣዝዩ ብሱልን ፍሉጥን ኣሰልጣኒ፣ ፖርቱጋላዊ ኣሰልጣኒ እዮም ሒዞም ዘለዉ። ስለዚ ኢራናውያን ኣብ ጸወታ እዚ ሓያል ናይ ምክልኻል መንፈስ ዘለዎ ጸወታ ዘርእዩና ኮይኑ ይስምዓኒ። እንግሊዝ ከኣ ነዚ ጸወታ ረቢሓ ሰለስተ ነጥቢ ክትወስድ ዓቢ ቅልስ ክትጽበያ እዩ። ዝቕጽል ዘሎ ጸወታ ከም ዝበልክዮ ናይ ኣሜሪካን ዌልስን እዩ። ኣሜሪካን ዌልስን እተን ንኻልኣይ ክቃለሳ ኣብዚ ምድብ እዚ ዕድል ወይ ድማ ግምት ተዋሂብወን ዘሎ እዩ። ንኢንግላንድ ከም ቀዳመይቲ ወይ ድማ ንእንግሊዝ ከም ቀዳመይቲ ወሲድና ማለት እዩ። ኣብዚ ናይ ክልቲኤን ጸወታ ኣሰልጠንቲኦም ናይ ክልቲኦም ሮበርት ፔጅን ግሬት ባርተርን ነዘን ጋንታታት እዚኣቶም ካብ ዋንጫ ዓለም ቦኺረን ምስ ምጽናሕ ዝሃነጽወን ጋንታታት እዩ። ክልቲኤን ተመሳሳሊ ኣቀራርባ ኣለዎም። USA ኣብ 2018 ኣይነበረትን። ዌልስ ድሕሪ ነዊሕ ምፍላይ እያ ናብዚ ዋንጫ ዓለም እዚ መጽያ ዘላ። ስለዚ እዚኦም ጋንታ እዚኦም ነዚ ነዊሕ ተፈልዮም ዝጸንሑ መድረኽ ካልኣይ ኮይኖም ንኽሓልፉን ናብ ኣውዲቕካ ምሕላፍ ደረጃ ካብ ምድቦም ሓሊፎም ከዓ ደረጃታቶም ከዕብዩን ኣብ መንጎ ክልቲኦም ዘሎ ቅልስ እዩ ንኻልኣይ ስለ ዝኾነ እዚ ናይ ሎሚ ጸወታኦም ሰለስተ ነጥቢ መን ወሰደ ሓያል ቅልስ ኮይኑ ስማዕኒ። ብክልቲኦም ከዓ ኣዝዩ ኣገዳስነትን ድሌትን ስለ ዘሎ ንሰለስተ ነጥቢ ንእንግሊዝ ስዒብካ ንምኻድ ሓያል ናይ ተመሳሳሊ ውድድር ወይ ድማ ብቕዓት ዝረአ ኮይኑ ስማዕኒ። ብተዛማዲ ናይ ማዕረ ዕድላት ዘለዎ ፀወታ ኮይኑ ይስማዕኒ። ብፍላይ ድማ እዞም ግሬግ ባርተን ናይ ኣሜሪካ ብንኣሽቱ ተፃወትቲ ተኪእዋ ስለ ዘሎ ፑልሲ፣ ኣርሶን፣ ዊያ፣ ሪያድ፣ ሪድና ዝበሃሉ መንእሰያት ተፃወትቲ ሃኒፅዋ ስለ ዘሎ፣ እዛ ስኳድ እዚኣ ዋላ እኳ ሕጂ ዋንጫ ትወስድ ክሳብ መጨረሻ ክትበፅሕ ተዘይበልናያ ንዝመፅእ ቀፃሊ ዘሎ ኣብ ሃገራ ዝግበር ዋንጫ ዓለም መሰረት ጌራ ካብ ሕጂ ተሃንፀን ዘላ ጋንታ እያ። ምክንያቱ ዝመፅእ ዘሎ ዋንጫ ዓለም 2026 ኣብ ኣሜሪካ ስለ ዝኾነ እዛ ሕጂ ትፃወት ዘላ ጋንታ ንዕኡ ትዳሎ ዘላ ጋንታ እያ፣ መንእሰያት ጋንታ እያ። ኣብዚ ናቶም ኣሜሪካ ዘለዎም ሓይሊ ኣብ ክንፊ ዘለዎም ብልጫ እቲ ቀንዲ ሓይሊ ናቶም እዩ። እቲ ድኽመታቶም ከዓኒ ኣብ ጎል ምምዝጋብ ብዙሕ ብልጫታት ውሕልነት የብሎምን። ዌልስ ብመልሰ መጥቃዕቲ እዮም መብዛሕትኡ ግዜ ዝፃወት ዘሎ። ዌልስ ከዓ ብተመሳሳሊ ናይ እንግሊዝ 3-4-3 ወይ ድማ ናይ ሰለስተ ተኸላኸልቲ ናይ ድሕሪት ጌርካ ምፅዋት ልምዲ እዮም ኣተኣታትዮም ዘሎ እዮም። እዚ ፀዋታ እዚ ግን ኣብ ምክልኻል ግዜ ናብ 5-4-1 ስለ ዝቕየር፣ መብዛሕትኡ ግዜ ዌልስ እንዳተኸላኸሉ ብመልሰ መጥቃዕቲ ክፃወቱ እዮም ዝብል ገምጋም እዩ ዘለኒ። ዌልስን ኣሜሪካን ዳርጋ ናብ ማዕረ ዝብል ገምጋም ኣለኒ። ሕራይ ዳኒ፣ ንዝሃብካና መግለጺ ብስም ተኸታተልትና እናኣመስገና፣ ጽባሕ ንሰማዕትና ብትንታነ በዘን ክትጠቕሰን ዝጸናሕካ ሎሚ ዝካየዳ ሰለስተ ጸወታታት ክንምለሶም ኢና። ንሕጂ ግን ትሕዝቶና ኣብዚ ክንፍጽም ኢና። የቐንየልና።